ሰላም፣ ከመይ ትውዕሉ ክቡራት ሰማዕትና? ንሎሚ ሰሉስ 28 ለካቲት ብሃርሜኒ ሚድያ ዝተዳለዉ ሓፀርቲ ዜናታት እንሆ። ፈለማ ቀንዲ ነጥብታቱ። ኣብ ሽወደን ዝረአ ጎነጽ ናብ ካልእ ክፋል ኣውሮጳ ከየስፋሕፍሕ ሻቕሎት ኣልዒሉ። ተጓዓዝቲ ነርስታት ተወሳኺ ወጻኢታት ሓቲተን። ውድባት ግብረ ሽበራ ንሽወደን የፈራርሁ ኣለዉ። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና። ናይዚኦምን ካልእን ዜናታት ዝርዝራት ድሕሪ እዛ ሓጻር መሰጋገሪ ተጸበዩና፣ ምሳና ጽንሑ። ኣብ ኣህጉር ኣውሮጳ ብብረት ዝኽሰት ጎነጻዊ ሞት የንቆልቅለሉ ኣብ ዘለወሉ ኣብዚ ሕጂ እዋን፣ ኣብ ሽወደን ብኣንጻሩ ብብረት ዝኽሰት ጎነጽ እናወሰኸ ይመጽእ ምህላዉ ተገሊጹ። ኣብ ዝሓለፈ ዓመት ጥራይ ብብረት ዝተቐትሉ ሰባት ብጠቕላላ 63 ምዃኖም፣ ፈጸምቲ እዚ ጎነጽ ከኣ መንእሰያት ምንባሮም ሬድዮ ሽወደን ጸብጺባ ኣላ። ኣብዚ ሕጂ እዋን ሽወደን ኣብ ኣውሮጳ ብዙሕ ጎነጽ ዝረኣየላ ዓዲ ኮይና ኣላ። ካልኦት ሃገራት ኣውሮጳ ናብ ተመሳሳሊ ኣንፈት ከይከዳ ከኣ ሻቕሎት ኣሎና ክብል ኣብ ብራስለስ ዝመደብሩ ተመራማሪ ጎነጽ ብረታት ኒልስ ዱኬት ገሊጹ ኣሎ። ዞባታት ሽወደን ኣብ ዓመት 2022 ንተጓዓዝቲ ነርስታት 3.4 ቢልዮን ክሮና ምኽፋለን ተፈሊጡ። እዚ ምስ ዓመት 2021 ዝነበረ እንክወዳደር ብ1 ቢልዮን ክሮና ምውሳኹ ኣገልግሎት ዜና ሬድዮ ሽወደን ዘካየዶ ዳህሳስ ኣመልኪቱ። ዞባ ሶርምላንድ ነዚ ብምቅዋም ክሳብ ሕጂ 80 ነርስታት ቆጺራ ኣላ። ኣብ እዋን ምሳሕ ወይ ካልእ ዘይምቹእ ሰዓታት ንዝሰርሑ ነርስታት ተወሳኺ ረብሓታት ከም ዝረኽቡ ብምግባር መተባብዒ ይወሃብ ምህላው እቲ ዳህሳስ ወሲኹ ገሊጹ። ጓል 10 ዓመት ህጻን ንዝተጋሰሰ ኣብ 50ታት ዝርከብ ገበነኛ ኣመልኪቱ ብቤት ፍርዲ ከባቢ ዝተዋህበ ናይ 3 ዓመት ፍርዲ ብሕቶ ይግባይ ቤት ፍርዲ ምዕራብ ሽወደን ክቕልበስ ተገይሩ። እቲ ውሳኔ ዳኛ ኣብታ ስኒፓ እትብል ቃል ዝነበሮ ዘይርግጸኝነት ምኽንያት ዝገበረ እዩ። እዛ ቃል ቆልዑ ሽወደን ንጾታዊ ብልዕቲ ጓል ኣንስተይቲ ንምምልካት ዘዘውትርዋ ዘይወግዓዊት ስም ምዃና ዝፍለጥ እዩ። እቲ ገበን ኣብ ህዝቢ ዓቢ ቁጥዐ ምፍጣሩን ኣብ መራኸቢ ብዙሃን ከኣ ስኒፓ እንታይ ምዃኑ ኣይጠፍኣንን እዩ ዝብል ኣሽሓት ሃሽታግ ምዝርግሑን ሬድዮ ሽወደን ጸብጺባ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ከም እኒ ኣልቃዒዳን ዳዕሽን ዝኣመሰሉ ኣህጉራውያን ግብረ ሽበራውያን ካብ ዝሓለፈ ወርሒ ብፍላይ ኣትሒዞም ንሽወደን ቀዳምነት ዕላምኦም ይገብርዋ ምህላዎም ሓበሬታ ከም ዝረኸበ ኣገልግሎት ድሕነት ሽወደን ሳፖ ገሊጹ። በዞም ውድባት ግብረ ሽበራ ዝቐርብ ዘሎ ምኽንያት ከኣ ኣብ ዝሓለፈ ጥሪ ኣብ ኣፍደገ ኤምባሲ ቱርክ ዝተኻየደ ምቅጻል መጽሓፍ ቁርኣን እዩ። ሕሉፍ የማናዊ ፖለቲከኛ ራሙስ ፓሉዳን ነዚ ምቅጻል መጽሓፍ ቁርኣን ምክያዱ ዝዝከር እዩ። ንሽወደንን ኣብ ወጻኢ ዝርከብ ረብሓታት ሽወደንን ክነጥቅዕ ኢና ዝብል ምፍርራህ በዞም ግብረ ሽበራውያን ብብዝሒ ይስማዕ ኣሎ ክትብል ምክትል ሓላፊት ጸረ ግብረ ሽበራዊ ግብረ መልሲ ሱዛን ትሮሪንግ ገሊጻ ኣላ። እምበኣር ክቡራት ሰማዕትና፣ ንሎሚ ሰሉስ 28 ለካቲት ብሃርሜኒ ሚድያ ዝተዳለዉ ሓጸርቲ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና ነመስግን። ሰላም።